ሰማዕቲ ሕድሪ ሃገር ዋልታ ሃገር ንቐውም ሓለዋ ኣብ ቅድመ ግንባር ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላም፣ ከመይ ቀኒኹም? ኣብ ውሽጢ ሃገርና ወጻእን ትርከቡ ዝኸበርኩም ተዓዘብቲ መደብ ዋልታ ሚኒስትሪ ምክልኻል ከመይ ቀኒኹም? ንሎሚ እውን ምሳኹም ንኽንጸንሕ ትሕዝቶና ኣዳሊና ኣብ ሰዓትና መጺና ኣለና። ክሳብ ፍጻመ መደብና ክትከታተሉና ብኽብሪ እንዳዓደምኩ ናብ ናይ ሎሚ ትሕዝቶ መደብ ዋልታ ከላልየኩም። ዋልታ፣ ዋልታ ህዝብን መንግስትን። ከም ቀዳማይ ትሕዝቶና ኣብ እዋናዊ ፍጻሜታት መደብ ዋልታ ቀሪብናዮ ዘለና ክቡራት ተዓዘብትና፣ ሞያዊ ዓቕሚ ስነ ጥበባውያን ጉጅለታት ባህሊ ሚኒስትሪ ምክልኻል ክብ ንምባል ብመኮነን ሓበሬታን ጎስጓስን ሚኒስትሪ ምክልኻል ንዝተዋህበ ስነ ጥበባዊ ስልጠናታት ዘተኮረ እዩ ክኸውን። ቅድሚኡ ግን ናብ ልሳን ዋልታ ከብለኩም እየ። ሰናይ ምክትታል። ምዕቃብን ምስዋድን ዝዓበየ ሃገራዊ ጸጋ። ኩሎም ህዝብታትን ሃገራትን ቅድሚ ዝኣገረ ዝብህግዎ ጸጋ ሰላምን ጸጥታን እዩ። ብዘይብኡ ኩሉ ዋጋ ስለ ዘይብሉ። ብመንጽር ክውንነት ጎደቦናን ዞባናን ህዝቢ ኤርትራ ዘተኣማምን ውሽጣዊ ሰላምን ርግኣትን ከረጋግጽ ዝበቕዐ ህዝቢ እዩ። እዚ ግን ዕድለኛ ኮይኑ ዝረኸቦ ኣይኮነን። ውጽኢት ናይቲ ኣብ ነዊሕ ቃልሲ ዝኸስከሶ ሃገራዊ ንቕሓትን ክብርታትን ኮይኑ፣ ናብዚ ንኽበጽሕ ዝሰገሮ መስገደል ከቢድ፣ ዝኸፈሎ ዋጋ ድማ ኣመና ረዚን እዩ። ኣብ ዝሓለፈ 30 ዓመታት መንግስቲ ኤርትራ ዝተኸተሎ ርትዓዊ ፖሊሲታት፣ ማሕበራዊ ፍትሒ፣ ምዕሩይ መደባት ልምዓትን ኣገልግሎታትን ኣብ ምርግጋጽ፣ ከምኡውን ስኒት ሃይማኖታትን ብብዙሕነት ዝልለ ኣተሓሳስባታትን ህዝቢ ኤርትራ ኣብ ምኹላዕ ዝለዓለ ተራ ተጻዊቱ እዩ። ህዝቢ ኤርትራ ጸጋታት መሬትን ባሕርን ደሴታትን ኣብዚሑ ዝተዓደለ፣ ዘይናቱ ዘይጥምት፣ ዓመጽ ዘይፈቱ፣ ጭዋ፣ ሰላማውን ስልጡንን ህዝቢ እኳ እንተኾነ፣ ብሰሪ ስትራቴጂያዊ ኣቀማምጥኡን ተሃራፊ ጸጋታቱን ሰላምን ርስቱን ንምውሓስ ንኣስታት 80 ዓመታት ኣብ ከቢድ መኸተ ተጸሚዱ እዩ ኣሕሊፍዎ። ርሑቕ ታሪኽ ገዲፍና፣ ኣብዚ ዝሓለፈ ርብዒ ዘመን ጎብለላት ዓለም ኢና ዝብሉ ሓይልታት ቅልውላዋት ፈጢሮም ንምምሕዳር ኣብዚ ዞባ ዕሱባት ቆጺሮም ዝኣጎድልና ህውከት ብኣዝዩ ጽንኩር መድረኽ ከም እንሓልፍ ገይርና እዩ። ዕቤትና ንምሕናቕ ዘንቀደ ጽዑቕ ተጻብኦ፣ ኣብ ልዕሌና ዝተጻዕነ እልቢ ዘይብሉ እገዳታት ድማ ንምውሓስ ልምዓትን ገስጋስን ዓንቃፊ ኮይኑ ምጽንሑ ይፍለጥ። የግዳስ፣ ህዝቢ ኤርትራን ጅግና ሓይልታት ምክልኻሉን ኣብ መወዳእታ ንኹሉ ብድሆታት ብጽንዓት ሰጊሩ፣ ፍሩያት ስግኣታት ኣዳቒቑ፣ ውሽጣዊ ሰላሙን ርግኣቱን ብብቕዓት ኣውሒሱ ኣብ ተዛማዲ ቅሳነት በጺሑ ኣሎ። ካብዚ ተዛማዲ ቅሳነት ናብ ሙሉእ ቅሳነት ምዕራግ ድማ ከም ህዝብን ሃገርን ኣብ ዝኾነ እዋን ዘይውንዘፍ ቀጻሊ ስራሕና እዩ። ነዚ ሃገራዊ ጸጋታት እዚ ምዕቃብ ወትሩ ብቐዳምነት ዝስራዕ ዕማምና እዩ። ብርግጽ ድማ እንዕዘቦ ዘሎና ዞባውን ዓለማውን ሃዋህው ወትሩ ምዕንታርን ምስዋድን ከም ዘድሊ ዘዘኻኽር እዩ። ካብ ዕለት 16 ወርሒ 9 2024 ክሳብ ዕለት 16 ወርሒ 11 2024 ንኣስታት ክልተ ኣዋርሕ ክካየድ ዝጸንሐ ንኣባላት ባህሊ እዚ ምብራቕ፣ ሓይሊ ባሕርን ሓይሊ ኣየርን ኣብ ሙዚቃን ስነ ጽሑፍን ድራማን ትልሂትን ዘጠቓለለ ስልጠና ድሮ ተዛዚሙ፣ ሰልጠንቲ ዓስቢ እቲ ንኣስታት ክልተ ኣዋርሕ ብጽዑቕ ክመሃርዎ ዝቐነዩ ናይ መመረቕታ ስነ ስርዓት ኣብ ደንጎሎ መዓስከር ጉጅለ ባህሊ ዋልታ ተገይሩ ኣሎ። እቲ ስልጠና ሙዚቃ፣ ምልከት መሳርሒ ሙዚቃን ኣጠቓቕምኡን፣ ንድምጻውያን ድማ ምልከት ድምጽን ኣተኣላልዩን፣ ኣብ ድራማ ድማ ትምህርቲ ስነ ጽሑፍን ኣልያ መድረኽን፣ ፍልልይ ኣብ መንጎ ፊልምን ናይ መድረኽ ድራማን ኣሰራርሕኡን፣ ኣብ ትልሂት ድማ ንኹለን ብሄራትና ዝውክል ወግዕን ልምድን ዘጠቓልል ያታዊ ትልሂት ዘጠቓለለ ን147 ተምሃሮ ዝተዋህበ ብምንባሩ፣ ነዚ ድህስስ መደብ ናባኹም ነቕርቦ ኣለና። እዚ ስልጠና ብ12 መምሃራን ስታፍ መኮነን ጎስጋስን ሓበሬታ ሚኒስትሪ ምክልኻል ዝተዋህበ እዩ ነይሩ። ብሓፈሻ እቲ ስልጠና ከመይ ከም ዝመስል ብልሳን ተምሃሮን መምህር ሙዚቃ ሜሮን ዳዊትን። እንታይ እዩ፣ እቲ ሰብ ኣላርት ክኸውን ስለ ዘሎ፣ መብዛሕትኡ ሰብ ኣብ ዓድና እቲ ሞያ ብፍልጠት ኣይኮነን ዝመጾ፣ ብስምዒት ብገለ እዩ ዝብገስ። ሕጂ ሰብ ሓበራዊ መረዳእታ ክህልዎ ፍልጠት ስለ ዘድልዮ ተባሂሉ እዩ እቲ ኮርስ ዝግበር። ሕጂ ኣላርት መግበሪ ጥራይ እዩ። ዝያዳ ብሕጂ ሞራል ገይረ ንኽሰርሕ ብዙሕ ነገር ይጽበየኒ ከም ዘሎ ከኣ ማዕሪኦም ንኽበጽሕ ከኣ ሓደ ዕዮ ገዛ ኣብ ርእሰይ ከም ዝሰርጽ ገይሮም ማለት እዩ። ምኽንያቱ ክንሰርሕ ጸኒሕና ኢና። ክንሰርሕ ጸኒሕና ግን ካብቲ ትምህርቲ ብሳይንሳዊ መንገዲ ሕጂ ነቲ ክንሰርሖ ዝጸናሕና ክንድርዖ ምእንቲ ሳይንስ ክንጥቀም ከም ዘለና፣ ስነ ጥበብ ድማ ጌና ዘይተበርበረ ኣብ ዓድና ብፍላይ ማለት እዩ። ምኽንያቱ ኣብዚ ሰዓት እዚ እንታይ ሓሪልካ ኲናት ገለ ባህላዊ ወራር እዩ ዘሎ። ባህላዊ ወራር ከኣ እንታይ እዩ? ባህላዊ ወራር ክንዕብሎ እንድሕር ኮይና ከኣ ስነ ጥበባዊ ናህና ከሐይል ኣለና። ከሐይል እንድሕር ኮይኑ ከኣ እንታይ የገድሶ? ሳይንስ የገድሶ፣ ትምህርቲ የገድሶ። እዚ ተረዲኡ መኮንን ሓበሬታን ጎስጓስን ሚኒስተር ምክልኻል ከምዚ ዓይነት ትምህርቲ ምውዳቡ እውን ሓደ ዓብዩ ታሽሙ። ኦኬ፣ ኮርስ ብሓፈሻ ክረአ ከሎ ጽቡቕ እዩ ነይሩ። ሙዚቃን ኣብ ደርፍን እዩ ነይሩ እቲ ኮርስ ማለት እዩ። ዝተሓዋስ እዩ ነይሩ። ገሊኡ ብዙሕ ትምህርቲ ዘለዎ፣ ገሊኡ ኸዓ ኣብ ታሕቲ ደረጃ ዘሎ ስለ ዝነበረ እንዳዛነቑ ማለት እዩ። ነቲ ሙዚቃን ነቲ ናይ ሳውንድ ኣሎ፣ ናይ ድምፂ ማለት እዩ፣ ናይ ቮካል እዩ ነይሩ። ብጣዕሚ እዩ ሓጋዚ ነይሩ። ኣነ ብስምዒት እየ ኣትዮ ስነ ጥበብ፣ ወላ ሓንቲ ኣፍልጦ ኣይነበረንን። ኣብዚ ምስ መጻኹ ግን ብዙሕ ቴክኒካት ከም ዘሎ ፈሊጠ፣ ኣደራርፋ፣ ኩሉ ነገር ማለት እዩ ፈሊጠ። ነዚ ስልጠናን ኣብ ካሊእ እዋናዊ ስነ ጥበባዊ ዛዕባ ኣመልኪቱ ምክትል ሓላፊ መኮነን ጎስጓስን ሓበሬታን ሚኒስትሪ ምክልኻል ሜጀር ፍሳየ ተኽላይ ከምዚ ክብል ንስነ ጥበባውያን ብሓፈሻ ንተመረቕቲ ድማ ብፍላይ ስነ ጥበባዊ ኣተሓሳስብኦም ኪኖ ሌጣ ሓሳብ ብክብርታት ሕብረተሰብ ዝማሞቐን ብሃገራዊ መንፈስ ዝተኾልዐን ክኸውን ድሕሪ ምምዓድ ዓለምና ክብርታት ሕብረተሰብ ንምብሕጓግ ብረቂቕ ጥበባዊ ዕዮ ድቃስ ከም ዝሰኣነት ተዛሪቡ። ምግባር እውን እንተኾነ ኣብ መስርሕ ሓርነታዊ ቃልሲ ንክብርታት ህዝቢ ኤርትራ መሰረት ብምግባር ጽልዋ ስነ ጥበብ ኣብ ዝበረኸ ደረጃኡ ብምብጻሕ ካብታ ዝነኣሰት ዜጋታት ዝሕተትዋ ኣበርክቶ ክሳብ እቲ ዝዓበየ ሩሕ መስዋእቲ ንሃገር ህዝብን ዝወፈዩ ብቑዓት ዜጋታት ዝሃነጸ ርእሲ ኩሉ ክብርታት እንተተባህለ ምግናን ኣይኮነን። ኩልና ከም ንርድኦ ሎሚ ዓውለማዊ ግሎባላይዜሽን ዘምጽኦ ምዕባለ ማሕበራዊ መራኸቢታት ምዕራብ ንህዝብታት ሳልሳይ ዓለም ክብርታቱ ሸርሺርካ ኣብ ማእዝኑ ብምጥምዛዝ ናብኡ ዝቐንዐ ባህላዊ ወራር የካይዳ ኣለዋ። ናይዚ ተግባር ብዙሓት መርኣያታት እኳ እንተሃለዉ ከም ኣብነት ንምጥቃስ ሕጊ ተፈጥሮ ብምዝንባዕ ወይ ብምኽሓድ ብመንገዲ ስነ ጥበባዊ ጎስጓስ ክሳብ ደቂ ኣዳም ጾትኦም ክቕይሩ ወይ ክኽሕዱ ንዕዘብ ኣለና። እዚ ስልጠና ካብ ሰለስተ ግንባራት ዝመጹ ተማሃሮ ስነ ጥበብ ብምንባሮም ኣብ ሓድሕዶም እውን ዝተመጣጠነ ስነ ጥበባዊ ድሕረ ባይታ ከም ዘይነበሮም ክፍለጥ ተኻኢሉ እዩ። ነዚ ዝተፈላለየ ስነ ጥበባዊ ድሕረ ባይታ ብኸመይ መማህራን ከልዝብዎ ከም ዝኸኣሉ ሓቲትና ዝረኸብናዮ መልሲ። ተማሃሮ ክመጹ ኣለዎም ኢሉ መምርሒ ምስ ተዋህበ፣ I think ጌጋ ሓበሬታ ነይሩ ክኸውን ኣለዎ። ምኽንያቱ ሚዛን ደይብሉ ተማሃሮ እዮም መጺኦም። ሕጂ ኣብዚ ትሽገር ማለት እዩ። ማእኸላይ ነጥቢ ሒዝካ ክትኸይድ ሲ ትሽገር። ምኽንያቱ እቲ ኣብ ላዕሊ ሃይ ደሎ ንዑ ከተረድኣሉ ትኽእል መንገዲ ክትፈጥር ኣለካ። ነቲ ታሕተዋይ ደሎ ኸዓ ከምኡ ማለት እዩ። ሕጂ ኣብዚ ቁሩብ ግድል ነይሩ። ግን ከምዚ ዝበልኩ ዓንቶይ 90% ሰብ ብተመክሮ ስለ ዝመጽእ ኣብቲ ቲዮሪ ጸቒጥካ ኢኻ ትምህሮ። ሕጂ እቲ ቲዮሪ ከኣ ንኹሉ ሰብ እዩ ዘድልዮ ማለት እዩ። ሚዛን እንዳሓለኻ ትኸይድ ብሓጺሩ። ገምጋም እቲ ብምሉእ ሰብ ክመጽእ ኣብቲ ትምህርቲ ተሳተፈ፣ ኣብ ተመክሮ ዝጸንሐ ኣሎ፣ ሓድሽ ዝኣተወ እውን ኣሎ። ሕጂ ነዚ ንኽልቲኡ ዝነበረ ኣካይዳ፣ ነቶም ነባራትን ነቶም ኣብ ስራሕ ዝጸንሑን ነቶም ሓደሽትን፣ ነዚ ብዝምጥን መንገዲ መባእታዊ ዝኾነ ነገር ኢና እቲ ኮርስ ወሲድና። ሕጂ ኣብዚ ኸኣ ከመስግኖም ዝደሊ እቶም መምሃራን፣ ነቶም ነባራትን ነቶም ሓደሽቲ ተምሃሮን፣ ንዕኦም ንኽልቲኦም ዝምጥን ዝኽእል፣ ንኽልቲኦም ነቲኦም ውርድ ኢሎም ነቲኦም ከኣ ዝድይብ መንገዲ እናተጠቀሙ እዮም ኣብዚ ትምህርቲ ከመሓላልፉልና ጸኒሖም። እቲ ትምህርቲ ብሓፈሻ ጽቡቕ ነይሩ። እቶም መምሃራን ከኣ ነዚ እንታይ ዝበሃል ግምት እትዮም፣ ገሊኦም ናይ 4 ዓመት ትምህርቲ ዝወሰዱ ብቲዮሪ ኹን ብኖታ ኹን ብኹሉ ዝፈልጥዎ ትምህርቲ ነይሮም። ገለ ሰብ ከኣ ብተመክሮ ጥራይ ዝመጸ ሰብ ዝኾነ ደይፈልጥ፣ ጽሑፍ እንታይ እዩ፣ ኖታ እንታይ እዩ ደይፈልጥ እውን ኣሎ፣ ኣንቢቡ ዘይፈልጥ ማለት እዩ። ሕጂ ሙዚቃ ክንበብን ክጸሓፍን ከም ዝኽእልሲ ክመሃር እንከሎ ንዕኡ ጋን እዩ ዝኾኖ፣ ነቲ ዘይፈልጥ ሰብ ማለት እዩ። ስለዚ ነዚ ኣብ ደረጃ ምምጻእ ግን እቶም መምሃራን ዝኽእሎም እንታይ ዝበሃል ታራ ተጻዊቶም እዮም። እቲ ተማሂሩ ዝብሎ ዘለና ሰብ ከኣ ኣብ ገዝኡ እንዳመሃረ ነቲ ዘይተማሃረ ሰብ የረድኦ ነይሩ ማለት እዩ። ሽዑ ኸ? ሽዑ ዶ? ነቲ ካሳ በኪኻ ቆዓዕ። እንታይ? ካብ ገዛ መምሰር? ኖ፣ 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 ኖ። እዚ እሞ ፈቲንኪ ከይትሓስቢ ሰብ። ህዋ! እሞ ፍቕርና ሽዑ ሕልሚ ይቆጸር? ካብ ሰደድ ሰብ? ይቆጸር። ኦኬ። እምበኣር ከምኡ ኮይኑ ብህጹጽ ደልየካ ኣለኹ ዝበለኒ። እምበኣር ከምኡ ኢልካ። እወ፣ ክረኽበካ ደልየ ኣለኹ ኢሉ ሕጂ እዩ ቆጺሩ። ይሃለካ በል፣ ከም ቆጸርኡስ መጺካ ከማን። ኣነ ኸኣ ከይመጽእ ከሎ ስራሕ ኣለዋ ንኽውዕል። ሕራይ ኪድ፣ ኣይትሕመቑ ኸኣ። ሕራይ፣ ሕራይ። ከመይ ውዒልካ መሰረት? ኩሉ ሰላም እዩ። ከመይ ብወገንካ? ሕማቕ። ሓደ ካብ መምሃራን ናይቲ ስልጠና ንመምሃራን ወኪሉ ኣብ ናይ መመረቕታ ስነ ስርዓት ከምዚ ክብል ተዛሪቡ ነይሩ። ኣብ 2023 ኣብ ግንባራት ንዝነበረ ውድድር መወከሲ ጌርና፣ ኣብቲ ጎሊሑ ዝረአ ዝነበረ ጉድለታት ብምትኳርን ናብኡ ብምጽባብን ዝኣክል ፍልጠት ዝቐስሙሉን ዝነበረ ጉድለታት ንኽእረሙሉን ጸቒጥና ስለ ዝሰራሕናሉ ውጽኢታዊ ስልጠና ነይሩ ክበሃል ይከኣል። እቲ ዝነበረ ድኻማትን ነቲ ድኻማት ብኸመይ ከም ዝሰገረዎ ስነ ጥበባዊ ሜሮን ዳዊት ክዛረብ ከሎ። ሙዚቃ ዓውዲ ሕጂ ተኾይኑ፣ ብዝሓጸረ መንገዲ ኣሰራርሓ ናይ ደርፊ ኣሎ ኣገባብ። ሕጂ ሓደ ካብቲ ኮርስ ዝነበረ ኣብዚ ማለት እዩ። ሕጂ ቁሩብ ግፍዕ ኢሉ እቲ ርእስቲ ዓለም ለኻዊ ዓይነት ኣሰራርሓ ኣሎ ኣብ ሙዚቃ። ንሕና ንጥቀመሉ ኣገባብ ከኣ ኣሎ። Which is እንታይ ሽሙ ዘይኮነ ማለት እዩ። ግሎባሊ ይኮነ ምስ ባህልና ተኣሲሩ ዝመጸ ዓይነት ኣሰራርሓ። ናይ ግጥሚ በሎ፣ ናይ ዜማ በሎ፣ ናይ ድኾነ ዓይነት ኣሰራርሓ ክትሰርሕ ከለኻ ሲ ሓደ ዘልማዳዊ ድኾነ ዓይነት ነገር ኣሎ። ዓለም ለኻዊ ድኾነ ከኣ ቅዲ ኣሎ። ሕጂ ከመይ ጌርና ክልቲኡ ንጥቀመሉ ኢና ንመሃረሉ። ከመይ ጌርና እቲ ግሎባል ዝኾነ ነገር ኣባና ንጥቀመሉ፣ እቲ ናህና ዘልማዳዊ ዓይነት ኣሰራርሓ ከኣ ከመይ ጌርና ቅርጹ ነትሕዞ፣ ኣትሊስት ኣብ ሓደ መዕለቢ ነብጽሖ ማለት እዩ። ሕጂ እዚ ክልተ ርእሲ ተላዒሉ እዚ ትካታዓሉ፣ ትዛረበሉ፣ ኣብ ሓደ ቅርጺ፣ ኣብ ሓደ መረዳእታ ትበጽሓሉ እዩ። ኣብ ድምጽን ኣብ ሙዚቃን ዝምህሩ ኣለዉ፣ ገለ ከኣ ሙዚቃ ጥራይ ዝምህሩ ኣለዉ፣ ገለ ከኣ ኖታ ዘይብሉ ወይ ጽሑፍ ዘይምህሩ እውን ኣለዉ። ሕጂ ኣብ ሰለስተ ዓይነት እዮም ነይሮም እቶም መምሃራን። ሓደ ፕራክቲካል ጥራይ ክምህር ዝኽእል ሰብ ነይሩ ካብቶም መምሃራን። ሓደ ከኣ ኖታ ዝምህር ግን ከኣ ሙዚቃ ጥራይ ዝምህር። እቲ ሓደ መምህር ከኣ ኩሉ ዝምህር ማለት እዩ። ሙዚቃ ይምህር፣ ድምጺ ይምህር፣ ኖታ ይምህር፣ ኩሉ ዓይነት ዘጠቓልል መምህር ከኣ ነይሩ። ቀንዲ፣ ቀንዲ፣ ቀንዲ ጸላኢ ሰብሲ ድንቁርና እዩ። ደይምፍላጥ እዩ። ደይምፍላጥ ኩሉ ግዜ ኣብ ሽግር የንብረካ ማለት እዩ። ሕጂ ፈሊጥና ኣይኮንናን ንብል ዘለና፣ ግን ኣትሊስት መንገዲ ትህብ፣ ንፍልጠት መንገዲ ትህብ። ዝኾነ ሞያ ኸኣ ብፍልጠት እዩ ዝእቶ። ሓደ ሓኪም መርፍእ ክውግእ ተኾይኑ ክመሃር ኣለዎ። ከይተማሃረ ሰብ ኣይወግእን። ሙዚቃ ከይተማሃርካ ኸኣ ሰብ ከተስምዕ የብልካ። ሕጂ መባእታዊ ዝኾነ ፍልጠት ኣትሊስት ኣይኮነን ሞያዊ ኾንካ ኣብቲ ስራሕ ሃሊኻ ገለሲ ዝኾነ ተራ ሰብ ከማንሲ ቤዚክ ዝኾነ ፍልጠት ክህልዎ ጽቡቕ። ከምዚ ዝኣመሰለ ስልጠና ኣብ 2 ወርሒ ክዛዘም ዋላ እኮ ላዛ ይሃልዎ፣ ኣብ ርእሲኡ እውን ንዓቕሚ ገለገለ መማህራን ኣብ ግምት ብምእታው፣ እቲ ስልጠና ማዕረ ክንደይ ሓጺር ምንባሩ ስክፍታ ስለ ዘርኣና፣ ንሓደ ካብቶም ኣብ ሙዚቃ ኤርትራ ንልዕሊ 20 ዓመት ተመክሮ ዘጥረየ ሜሮን ዳዊት ተወኪስናዮ ዝሃበና መልሲ። ሰብ ተደጋጊፉ እዩ ሓደ መረዳእታ ደምጽእ። ኣበሃላይ ንእሽተይ ፍልጠት ትእክብ፣ ኩላትካ እንታይ ክንገብር ከም ዘለና ተመያየጥና፣ እንታይ የድሊ ኸዓ፣ ቀንዲ ፎካስ ኣበይ ክትገብር ኣለካ፣ እቲ ሰብ እንታይ የደልዮ ተፈሊጡ እዩ፣ ብመጽናዕቲ እዩ ድግበር እቲ ትምህርቲ። ሕጂ መምሃራን ዓቕሚ ኣለዎም ድዩ የብሎምን? ሜቢ ኣነ ክምልሶ ዘይግባኣኒ ሕቶ ክኸውን ይኽእል እዩ። ምኽንያቱ ንምንታይ ማለት እየ፣ እቲ ትኽክለኛ ፍልጠት ክትመሃሮ እንተኾንካ ብቑዕ መምህር ክህሉ ኣለዎ። ንዕኡ ኢሉ ተዳለወ ሰብ ክህሉ ኣለዎ። እሱ ክህሉ ኸዓ ብዙሕ ነገር እዩ ከድሊ። ሚዛናዊ ዝኾነ ክእለትን ሓሳብን እዩ ዘሎ ኣብዚ ዓዲ፣ ብዛዕባ እዚ ዓውዲ እዚ ማለት እየ። ሕጂ ቁሩብ ብስልጠና ዕብይ ዝበሉ ደገ ከይዶም ብዙሕ ተመክሮ ዘጥረዩ ሰባት ነቲ ትምህርቲ ክምህርዎ ጽቡቕ እዩ፣ ግን ኩሉ ግዜ ብዓቕምኻ ስለ ትሰርሕ እቲ ክንገብሮ ዝግባኣና ነገር ጥራይ ንገብር ስለ ዘለና ካብኡ ኸዓ ብዙሕ ነገር እናተምሃርካ ስለ ትኸይድ እዩ እምበር፣ እወ ትኽክል ኣለኻ። ኣብ መምሃራን ካባይ ጀሚርካ ማለት እዩ። ኣነ መምህር ኣይኮንኩን፣ ሞያዊ እየ። ማለትሲ ናይ ሙዚቃ ሰብ እየ። ሕጂ ባህጊ ስለ ደለኒ እቲ ዝፈልጦ ነገር ዋላ ንእሽተይ ይኹን ከሕልፎ ስለ ደሊ ካብ ከምኡ ድብገስ ናይ ኩሉ ሰብ ሞቲቭ እምበር ልክዕ ትኽክለኛ ፍልጠት ሃልይዎ ማለት ኣይኮነን። መምሃራን ብጣዕሚ ብቑዓት እዮም። ምኽንያቱ ኣብ ቅድሜና ኣብ ኣርቲስት ነዊሕ ዓመት ዝተሳሕሉ፣ ነዊሕ ዓመት ዝነበሩ፣ ንሕና ኣያታትና ኣቦታትና ንብሎም መምሃራን እዮም ምሂሮምና። ኣብ ስነ ጽሑፍ ተመጺኻ ከምቶም መምሃራን ዝነበሩ ብትምህርቲ ዋላ ብስራሕ ብገለመለ ኣዝዮም ዝሰጎሙ ኣዝዮም ብሉጻት ንሕና ንሕበነሎም ኣርቲስት እዮም። ሕጂ ብፍርያቶም ጥራይ ከማን ዘይኮነስ ብቕድሚኦም ዝነበረ ንሕበነሎም ንሕና ብሉጻት ኣርቲስት ንብሎም ናቶም ኣብነታት እናምጽኡ እዮም ኣትሒዞምና ማለት እዩ። ኣብ ናይ ድራማ ናይ መድረኽ እንድሕር መጺኻ ኸዓ ኣብ ናይ መድረኽ ከኣ እቶም ኣለዉና ዝበሃሉ ብሉጻት ተዋሰእቲ፣ ናይ መድረኽ ድራማ ጀመርቲ ኣመጻጽኦኦምን ኣብ ስራሕ ዘጋጥሞም ዝነበረ ብድሆታትን ክንሰግሮ ዝግበአና ብሕጂ ክነተግብሮ ዝግበአና ማዕረ ክንደይ ናይ መድረኽ ድራማ ላይፍ ኣገዳሲ ምዃኑ ከም ንሰርሕ ብሕጂ ንቐጻሊ ከምኡ ከም ንሰርሕ ከኣ ኣብነታት እናጠቐሱ ዓበይቲ ኣርቲስት ኣብነታት እናጠቐሱ ኣብ ግብራውን ኣብ ክልሰ ሓሳብን ብኽልቲኡ ሓደ ነገር ሂቦምና ማለት እዩ። ናተይ እታ እንኮ ዝፈልጣ ዝብላ ከም ዘይፈልጣ ዝፈልጥ ዓይነት ሰብ እየ። ግን እዚ ጌና እዚ ንሕና መጺእናዮ ዝነበርናስ ከም ሙዚቀኛ ኣይኮንካንስ ከም ሓደ መባእታዊ ተምሃራይ ከማን ክትሓስባ ዘይትኽእል ኮይኑ እዩ ዝስምዓካ እቲ ትምህርቲ ክትርእዮ ከለኻ ማለት እዩ። ስለዚ እዚ ትምህርቲ እዚ ማራ እዩ ኣገዳሲ፣ ብጣዕሚ ኸኣ ጠቓሚ እዩ ማለት እዩ። ንብሕጂ መሰረት ኣትሒዞምና ኣለዉ። ንዕኡ ኸኣ እንታይ ከም ንገብር ኩሉ ግዜ ንዕኡ እንዳጽናዕና ኣብኡ ተመርኲስና ኢና ክንከይድ ማለት እዩ እምበር እዚ ኣብዚ ኮፍ ዝበልናዮ 2 ወርሒ ሓጺር እዩ ማለት እዩ። ሓጺር እዩ እውን እቲ ትምህርቲ እውን ተደራራቢ እዩ ነይሩ። ክንዲ ናይ 2 ዓመት ዝግመት ትምህርቲ እዩ ማለት እዩ፣ ብ2 ወርሒ ዝተምሃረ ሰብ። ሕጂ ካብዚ ከይድና ኢና ብዕረፍትን እንታይ ዝበሃልን ንዕኡ ክንሰርሕ። ከም መርኣያ ናይዚ፣ ልዕሊ 11 ተምሃሮ ትሕቲ 50 ነጥቢ ብምምጽኦም፣ ኣሃዱታት ደጊመን ነቲ ስልጠና ዕድል ክፈጥራሎም ወኪል መማህራን ስነ ጥበባዊ ጀማል ሳልሕ ንኣሃዱታት ተላብዩ ነይሩ። ሰልጠንቲ ትሕቲ 50 ኣምጺኦም። ስለዚ ኣሃዱታቶም ኣብ ዝቕጽል ስልጠና ዳግማይ ዕድል ናይ ስልጠና ክረኽቡ ንላቦ። በዚ ኮይኑ በቲ፣ እተን ንኹሉ ወጻኢታቶም ሸፊነን ንኣስታት 2 ኣዋርሕ ኣብ መሰልጠኒ ማእከል ደንጎሎ ኣባላተን ንስልጠና ዝሰደዳ ኣሃዱታት ብዝለኣኸኦም ኣባላት ክከሓሳ ምዃነን ኣባላተን ምስ ነብሶም ቃል ኣትዮም ኣለዉ። ብዝወሰድዎ ስልጠና ድማ ኣኣብ ዝተምሃርዎ ዓውዲ ዝከኣሎም ከበርክቱ ምዃኖም ገሊጾም። ካብዚ ትምህርቲ ኣነ ዝወሰድክዎ ድማ ሓደ፣ ብዙሕ ናይ ስራሕ ተመክሮ ደሊበ ይብል ኣብዚ ሰዓት እዚ ማለት እዩ። ቁሩብ ርእየ ኣለኹ። ኣብቲ ናይ መድረኽ ኣወሳስኣ ይኹን ኣተኣላልያ፣ ዋላ እውን ኣብቲ ስነ ጽሑፍ ንባዕሉ እውን ሓደ ደረጃ ደይበ ኣለኹ። እዚ ደረጃ እዚ ድማ ምስቶም ከማይ ብጾተይ፣ ምስቶም ከማይ ኣብቲ ጉጅለ ባህሊ ዘለዉ ድማ ንዕኡ ከምኡ እንዳተረዳዳእኩ እንዳተመላላእኩ ድማ ብሃገር ደረጃ ኣብ ዝለዓለ መድረኻት ነብሰይ ንኽሪኣን ካብ ሃገር ወጻኢ ድማ ኣብ ዓለም ነብሰይ ንኽሪኣን በቲ ዘለኹዎ ሞያ ድማ ሓደ ዕዮ ገዛ ሒዘ ኣለኹ ማለት እዩ። ካሜራ ሲስተም ክመሃር፣ ክኣትወልና ንቐጻሊ ክንመሃር። ምኽንያቱ ኣካል ፊልም ስለ ዝኾነ፣ ሓደ ተዋሳኣይ ካሜራ እንታይ ምዃና ክፈልጥ ኣለዎ፣ ሓደ ዳይሬክተር ካሜራ እንታይ ምዃና ክፈልጥ ኣለዎ። ኣገን ምስኡ ዝኸይድ ድማ ላይቲንግ ሲስተም፣ ላይቲንግ ሲስተም ድማ ተዋሳኣይ ክፈልጦ ኣለዎ፣ ስነ ጸሓፋይ እውን ክፈልጦ ኣለዎ። ኣገን እውን ከዓ ዳይሬክተራት ከዓ ኣለይቲ ከዓ ክፈልጥዎ ኣለዎ። ምስኡ ዝኸይድ ኣብ ርእሲኡ ከዓ እዚ ናይ ሜክኣፕ ማለት እዩ። ናይ ሜክኣፕ ክላሳት እውን ከምኡ ዓይነት ኣብ ቀጻሊ ብስፍሕ ዝበለ ዘሎ ትምህርቲ ክውድበልና ድማ ክላበዎ ይደሊ ማለት እዩ። ብሓፈሻ ግን ኣብቲ ትምህርቲ ኣካይድኡ ኣብ ኩሉ ነገራቱ ብጣዕሚ ጽቡቕ፣ ንቐጻሊ ስፍሕ ዝበለ ትምህርቲ ክገብረልና ከዓ ይጽበ ማለት እዩ። መኮንን ሓበሬታን ጎስጓስን ነብሱ ክኢሉ ናይ ስነ ጥበብ መሰልጠኒ ማእከል ክሃንጽ ንላቦ። ኣብ መወዳእታ ተማሃሮን መምሃራን ንዝነበረ ሕጽረታት ኣብ መጻኢ ብምልኣት ክቐርብ ለበኦም ኣሕሊፎም፣ ናይ ክብሪ ዕዱም ኣዛዚ እዚ ምብራቕ ብርጌደር ጀነራል ኣብርሃም ዓንዶም እውን ንተመረቕትን ነባራት ስነ ጥበባውያን ረዚን መልእኽቲ ዘለዎ ቃል ኣሕሊፉ መልእኽቱ ዛዚሙ። እቲ መደብ እውን ብምዕዳል ሽልማት ንዕዉታት ሰልጠንቲ ተዛዚሙ። ሶልያና መብራህቱ ካብ እዚ ምብራቕ። ዓለም እናተወንጨፈ ከምቲ ክበሃል ዝጸንሐ ብኹርንዑ መልክዕ ስነ ጥበብ ክዝንብዕ፣ ኣብ መሓዛ ሃገርን ህዝብን ከም ዘይውዕል ብምግባር፣ ንኹሎም ኣካላት ናይ ስነ ጥበብ ሞያ ዘለዎም ከተመራስሕ ምውዓል፣ ካብ መስመር ከተውፅኦም ምፍታን፣ ብኡ ጌርካ እውን ነቲ ሕብረተሰብ ምብካልን መኣዝኑ ምጥዋይን ኣካል ናይቲ ንኤርትራ ንምጥዋይ ዝገብርዎ ስራሕ ስርሐይ ኢሎም ዝሕልዎ እዩ። ስነ ጥበብ ሃገርና ግን ኣይተሰነፈን፣ ኣይተሳዕረን፣ እምበሺ ጎልቢቱ ክወፅእ ኣሎ። ማሕበረሰብ ስነ ጥበብ ከም ጉሉሕ ሓይሊ ኣብ ውሽጢ እቲ ሕብረተሰብን ሰራዊትን ህዝብን መንግስትን ተርኡ ቀሊል ስለ ዘይኮነ፣ ዝጻብኦ ሓይሊ እውን ብዙሕ ክኸውን ከም ዝኽእል ፈሊጥኩም ነብስኹም ክትውድቡ ኣገዳሲ ይመስለኒ። እዚኦም ኣብ ስክሪን ወፁ፣ ስክሪንካ ናይ ገዛእ ርእሱ ጸገም ኣለዎ። ወይ የህውትተካ ወይ ድማ የዕብየካ። ነብሰ ምቁጽጻር ተጌርካ ግን ትብድህ፣ ትዕወት፣ ትሰርሕ ማለት እዩ። ስለዚ ኣብ እኩብ ህዝቢ ትውዕል ስነ ጥበባዊ፣ ኣብ ስክሪን ኣውዕል፣ ኣብ ዓለም ከኣ ይረአ። ኣዝዩ ጸላዊ መሃሪ ስለ ዝኾነ፣ ኣብ ጥዑይ ስነ ምግባርን ተግባርን ክውዕል እዩ ዝግብኦ። ኣብ ገጹ ዘሎ ምልክት ናይ ርስሓት ስነ ጥበባዊ ከልግሶ ጥራይ እዩ ዘለዎ። ተመሊስናኩም ኣለና ክቡራት ተዓዘብቲ መደብ ዋልታ ሚኒስትሪ ምክልኻል። ስዒቡ ዝቐርብ ትሕዝቶና ኣብ ቃልሲ ንዘጥረየቶ ሞያ ኣብ ዝለዓለ ደረጃ ንዝበጽሐት ኣብነታዊት ገዲም ተጋዳሊት ዘላሊ ትሕዝቶ እዩ ክኸውን። እቲ ሞያ ዘጥረየቶ እንታይ እዩ፣ ከመይ ይመስል? ናብ ተዳልዩ ዘሎ ትሕዝቶ ከብለኩም እየ። ደጊመ ሰናይ ምክትታል። ንልዕሊ 50 ዓመት ኣብ ቃልሲ ዘላን ክሳብ ሕጂ ኣብ መንግስታዊ ጋራዥ ደቀምሓረ እተገልግል ዘላን ተጋዳሊት ጸሃይቱ፣ ገና ጓል 14 ዓመት ከላያ ብዘይተረድኣ መንገዲ ኣብ ህዝባዊ ግንባር ተወዲባ። ጸሃይቱ ኣእምሮኣ ኣብ ዘይበሰለሉ ብፈዳይን ናይ ህዝባዊ ግንባር እናተላእኸት ምስጢራዊ ናይ ውድብ ስራሓት ተሰላስል ምንባራ ዝርዳእ ኣይነበረን። ዝመረረ ዘሕለፍክዎ ህይወት ኣብ ሓፋሽ ውድባት ከለኹ እየ። ካብ ባሕሪ ንዓዲ፣ ካብ ዓዲ ንባጽዕ፣ ወልዳይ በራኺ ዝበሃል እዚ ሕጂ ጅጅ ትብል ዘላ ጠሓኒት ማኪና ዘላቶ፣ ዘንቢል፣ ነታ ዘንቢል ሒዘያ ባጽዕ ኣትየ ምስ መጻኹ፣ ምልክት ኣብዚኣ፣ እዚአን ክልቲአን ጨጉሪ ዓይነይ ላባ ገይሮም ላጽዮምለይ። ኣብኡ ከለዉ መፈለጥታ ማለት እዩ፣ ከም ዝተቐበሉ። ጸሃይቱ ዋላ እኳ ኣብ ፈለማ ዘይርድኣ እንተነበረ፣ ደሓር ግን በቲ ኣብ ከባቢኣ እትዕዘቦ ኩነታት መንቋሕቋሕታ ክትረክብ ጀመረት። ጦሽ ኣብ ዘንቢል፣ ጀበና፣ እዛ ንእሽተይ ጀበና፣ ደሓን ጀበና እንታይ እያ፣ ኣብቲ እዋን እንተነ ብጀበና እንድየ ትፈልጣ ጀበና። ሕጂ ግን ቡምባ ትክያ። እወ፣ ኣብቲ እዋን እቲ ግን ኣነ ብጀበና እየ ትፈልጣ፣ ጀበና እያ። ብተወሳኺ ድማ፣ እቶም ዝልእኩዋ ብዛዕባ'ቲ ተኣፋፊ ስራሕ ከፍልጥዋን ዝዓቕማ ሓበሬታ ክህብዋን ብምጅማሮም፣ ሓደገኛን ኣገዳስን ዕማም ተሰላስል ምንባራ ፈለጠት። ዝቕበሉኒ ነይሮም። ደቂ ኣራዊት እዮም ብዓበይቶም ዝቕበሉኒ ነይሮም። እዚ ናይ ካምቦ ፍላንሳ ክወጽእ ከሎ፣ ቀቅድሚ ምውጽኡ እዚ ብረት ይመላለስ ነይረ፣ ለይትን ቀትርን። ኣብ ከምዚ ዝበለ ምስጢራዊ ስራሕ እንከላ'ያ ድማ ብወተሃደራት ኢትዮጵያ ክትጥመት ዝጀመረት። ፖሊስ ዓባይ እዮም። ኣብዚ ሕጂ፣ ኣብቲ ሽዑ ደርጓዕ እየ ዝፈልጦም። ጸሊም ጫምኦም ደርጓዕ። ኣብዚ ሕጂ ሰዓት ግን ፖሊስ ዓባይ እዮም። ከም ልሙድ መልእኽቲ ንኸተብጽሕ ናብ ኣስመራ ክትኣቱ ከላ ኣብ ብሎኮ ዘይተጸበየቶ ሓደጋ ዘጋጠማ። ሕጂ ብፍሉይ እቲ ኣተዓባብያ ዳርጋ ከምዚ ናይ ኣራዊት ዓይነት ስለ ዝኾንኩ፣ ጥሒሰ ከይድ ደልየ። ተመለሲ፣ ኣበይ ደሊኺ ኢሉኒ። ትም ኢለ ከይድ ደልየ። ድሓር ስሒቡ እቲ ሓደ ኣላኺዑኒ፣ ኣነ ኸዓ ኣላኺዐዮ፣ ክቐትሉኒ ደልዮም። ተባኢሰዮ፣ ከምቲ ናይ ቀደም እዩ መሲልኒ እውን። ተባኢሰዮ፣ ከም ናይ ቀደም እዩ መሲልኒ። ጸሃይቱ ከቢድ ሓደጋ ምስ ኣጋጠማ፣ ኣብ ሕክምና ህዝባዊ ግንባር ረድኤት እናተገብረላ ሓወየት። እንዳ ሰዓል ሕጂ ኢሎሞ፣ እቲ ሽዑ ግን ጸሊም መንደቕ እየ ትፈልጦ። ኣብ ድሕሪኣ ክልተ ፈረስ ዘላታ ዓረብያ ዘለታ ብድሕሪኣ ሰለስተ ኣርባዕተ መዓልቲ እውን ደቂሸ እየ። እቲ ምስ ተሃረምኩ። ድሮ ስለ ዝተቓልዐት ድማ፣ ኣብ ኣስመራን ከባቢኡን ኮይና ክትሰርሕ ስለ ዘይትኽእል፣ ካልእ ኣማራጺ ክናደ ግድን ነበረ። ጸሃይቱ ክፈልጣ ከለኹ፣ ንሕና 77 ካብ ብሌቓት ሓይሊ ፊተራሪ ተዓሊምና ኣብ ዝወጻእናሉ ንትምህርትን መጽናዕትን ንማይ ህመት፣ ኣብ ዕለት 1 1978 ንማይ ህመት ትምህርትን መጽናዕትን ኣብ ዝወረድናሉ እዋን ሽዑ እየ ዝፈልጣ። ሽዑ ከም መካኒክ፣ ማለት ዋላ ውሑዳት ደቂ ኣንስትዮ እምበራ፣ ካብተን ደቂ ኣንስትዮ ብልጽቲ ጓል ኣንስተይቲ ኮይና ዝጸንሓትኒ ንሳ እያ። ብጉልበታ ኮምቡላሴናኣ ገይራ ኣውጺኣ፣ ካብ ስራሕ ዘይትእለ፣ ሰዓታት ምሳሕ ወዲቂ እንዳተባህለት ኩለ ስስዐ ናይ ስራሕ ዝነበራ ሰብ እያ። ጸሃይቱ ሰመረ ጎረቤታ እያ። ጥዕምቲ፣ ተጋዳሊት፣ መሃሪት፣ ኩሉ ዘይጽግማ። እወ፣ ኣነ ከም ጓል ሰመረ፣ ሞተረ ፈቲሓ ክትገጥም፣ ካምቤ ኣውሪዳ ክትሰቅል፣ ኣብ ኩለን ደቂ ኣንስትዮ ዝነበረ ይኹን እምበር፣ ኩሉ ክምስክረላ ዝኽእል ኣዝያ ንፍዕቲ ከም ዝነበረት እየ ክገልጽ ዝኽእል። ብዛዕባ ጓል ሰመረ ክገልጽ እንተኾይነ፣ ካብተን ሓያላት፣ ውርይቲ፣ ምስ ሰብኡት ትወዳደር፣ ምስ እቶም ዓበይቲ ክኢላታት ዝበሃሉ ማዕሪኦም ተዳሪጋ ትወጽእ ዝነበረት ሰብ እያ። ጓል ሰመረ ካብተን ንዓይ ፍሉይ ኣቓልቦ ዝገብረላ ነበርኩ ሰብ እያ። ምኽንያቱ ብመንፈዓታ ኣዝያ ንፍዕቲ ጅግና። ምሻለኪ ኣብ ስራሕ ተጉላባነት ደይብላ ሰብ ንኽተፍልጠካ፣ እታ ዝፈለጠታ ንኽተፍልጠካ ሒኽ ትብል። ዋላ ብደረጃ ፖለቲካ ተመጺኺ ከማን መምህርና እያ ነይራ። ክንዳኻ ከለኹ ባሊስትርያ እንዳሰራሕኩ እታ ክዳነይ ብምልእታ ተቐደተትሉ ግዜ ነይሩ። ኣብ ዲፈረንስያለ፣ ኣብ ካምቢዮ፣ እዞም ካልእ ዲስኮ ፍሩሴንስ ማንም ሰብ ሓባብ ኣቢሉ ናይ ኤነትረ ይገጥሞን እዩ። እሞ ከም ጓል ኣንስተይቲ ዲስኮ ፍሩሴን ናይ ኤነትረ ክንደይ እዩ ክብደቱ እንተኢልካ፣ እንተሓመቐ 70 80 ኪሎ እዩ። ነዚ ባዕላ ኣውሪዳ ትስቕሎ ነይራ። ካብ ማሂመት ቋራ፣ ካብቶም ምስኦም ዝኣቱ ዝነበርኩ ኣነ እየ። ቋራ ኸይድና ካብቲ ናይ ሎሪ ካምቢዮ፣ እቲ ምፍታሕ ዋላ ብዙሕ ትምህርቲ ደደይሃለወኒ፣ ብጎነጽ እቶም ዝኽእሉ ኸኣ እንዳሓገዙኒ፣ ፍትሕ ኣቢለ ከምዚ 5 ኪሎ ድንሽ ወይ 5 ኪሎ ሽጉርቲ ነታ ካምቢዮ ቋራ ናህና ስግራ ነይረ። ኣብ መጓዓዝያ ክትምደብ ከላ፣ ትምህርቲ ይኹን ኣፍልጦ ናይቲ ሞያ ኣይነበራን። ስለዚ ድማ፣ ብዛዕባቲ ሞያ ኣፍልጦ ስለ ዘይነበራ፣ ምስቶም ኣብኡ ዝጸንሕዋ ንኽትዳረግ ቀሊል ዘይኮነ ብድሆ ይጽበያ ነበረ። እንተኾነ ግን፣ ድሌት ሓዊሳ፣ ካብቶም ሞያውያን እናተማህረትን ዝገበርዎ እናተዓዘበትን ነቲ ሞያ ክትፈልጦ ጀመረት። ስለዚ እቲ ወኒ ናይ ስራሕ ናታ ንባዕሉ ስጋዕ ክንደይ ሓያል ወኒ ምንባሩ፣ ሓንቲ መዓልቲ ኮምብሌንሴንኣ ኣውጺኣ ኣይትፈልጥን እያ፣ ዋላ ሰንበት ትኹን። ቀዳመ ሰንበት ኣይንፈልጦን ኢና፣ ስራሕ ኩሉ ግዜ ኣብ ስራሕ ኢና ነይርና። ግንባራዊ ኩነታት ከኣ ስለ ዝነበረ፣ ኩሉ እዚ ናይ በዓል ዓዲ ያዕቆብ ኲናት ይምዝላእስ ብምሉኡ ኣብ ኲናት ኢና ነይርና። ሕጂ እቲ ኣሃዱ መጓዓዝያ ንባዕሉ እውን ካብቲ ኲናት ተፈልዩሉ ዘይፈልጥ፣ ለይትን መዓልትን ዕረፍቲ ዘይብሉ ስራሕ ብምንባሩ፣ ንሳ ንባዕላ ለይቲ ተሲኣ ኣብ ጽገና መካይን እያ ትሓድር ነይራ። ስለዚ እቲ ናታ ኣብ ስራሕ ዝነበራ ወኒ ብጣዕሚ ልዑል እዩ ነይሩ። ካብተን ደቂ ኣንስትዮ ዋላ እተን ካልኦት ከምኣ ይኹና እምበር፣ ንሳ ኸኣ ፍሉይ ዝበለ ባህርያት እዩ ነይርዋ ኣብቲ ስራሕ። ገድስቲ፣ ምቕልልቲ ኣብቲ ስራሕ፣ ደኺመ ዘይትብል፣ ብጉልበት ተረኣኻዮም ጉልበት ናይ ምስካም ዓቕማ እውን ልዑል እዩ ነይሩ። ኩሉ ስርሓ ኸኣ የቕንኣና ወይ ከኣ ክንፈልጥ ንጽዕር ከም ዝነበርና ይዝክር ማለት እዩ። ኣብቲ እዋን ኩሉ ተጋዳላይ ታጉላባነት የብሉን። ንጓል ሰመረ ኸኣ ፍልይ ዝበለ፣ ዋላ ዕርፊ ኮፍ በሊ ተመስሒ ኢልክያ፣ ደይ ወዳእታ ነገር እንተልያ ኣይተቕስነክን እያ። ትኸይድ ምሳሕ ክትቅርብ ከለኻ፣ ጓል ሰመረ ኣበይ ኣላ? ኣነ ሕጂ ብኸምኡ ብፍሉይ እየ ዝተብህለላ ነይረ። ሽዑ እቲ እሳ ትገብሮ ከምኡ ክገብር ይሃርፍ ነይረ። ሕጂ እዚ ንገዛእ ርእሱ ዋላ ብግብሪ ንዓናሲ ዓባይ መምህርና፣ ዓባይ ኣብነታዊት እያ ነይራ። ማለት ናይ ጓል ሰመረስ እዚ ኢልካ ክትገልጾስ ንዓይ እውን ቃላት ይሓጽረኒ እዩ። ሚካኤለ ፍስሃየ፣ ባዱ፣ ካልኦት ከኣ ነይሮም። እቶም ቀንዲ ዝጥቀሱ ግን ሚካኤለ ፍስሃየን ባዱን እዮም። መምሃራን ናተይ ዝነበሩ። ከምዚኣ ከምዚኣ ግበርያ እንተኢሎምኒ፣ ዋላ የንብብ፣ ኣብ ትግርኛ ጸገም ነይሩኒ፣ ኣብቲ ጥልያን ስለ ዝነበረ። ደሓር 6 ወርሒ ምሂሮምና እንድዮም እቲ ተክኒክ ምስ ነውሐ ግዜ። ኣብቲ መጀመርታ ግን ንዓይ ወላ ሓንቲ ልክዕ ከም ምፍላጽ ዕንጨይቲ እቲ ሓጺን ምፍታሕ። ኣብቲ ዝነበረቶ እዋንሲ ወይ ብጉልበት ወይ ብሓይሊ ወይ ብክእለት ክንድኣ ዝኸውን ሰብ ኣይነበረን። ጉልበት ነይርዋ። ጓል ሰመረ ኣዝያ ንፍዕቲ እያ። ኣነ ብድቕቕ ዝበለ፣ መጀመርያይ ንእሽተይ ከኣ ስለ ዝነበርኩ፣ ዕምቆት ናይቲ ሞያ ኣይፈልጦን እየ ነይረ። ግን ኣብ ኩሉ ነገር ሕውስቲ ኮይና ክትንቀሳቐስን ክትሰርሕን ማዕረ እቶም ደቂ ተባዕትዮ ኮይና ክትወዳደርን እያ ጸኒሓትኒ ንዓይ። በዓልቲ ሞያ ኮይና እያ ጸኒሓትኒ። መሃሪት እያ። ምሂራ ትምህር ሰበይቲ እያ። ተጋዲላ እያ። ተጋደልቲ ከማን ኣይትጀሃርን እያ። ኩሉ ኣይጽግማን እዩ። ማለትሲ፣ ኣብቲ እዋን ንሕና ዝመጸናሉ ቅድሜና ጸኒሐናና ብዙሓት ከም በዓል ጓል ሰመረ፣ በዓል ሩማና ጣህር፣ ሳባ ተስፋይ ነይረን ብዙሓት ቅድሜና ዝጸንሓ። ንሕና ኸኣ ሽዑ ብዙሓት መጺና ማለት እዩ። 10 ወገለ ንኸውን። በዓል ገብርኤላ ጓል መንክር፣ ከዲጃ ዓብደላ፣ ኢሌን ጓል ዘገንፎ። ብዝኾነ ሽዑ ብዙሓት ኢና ነይርና። በዓል ገብርኤላ ሕጂ ካብተን ዓበይቲ ክኢላታት፣ ክኢላ ናይ ብሓቂ ዓባይ ክኢላ ናይ ባትላሜራ፣ በዓል ኢሌን ከምኡ ክኢላታት ናይ ቴክኒክ ብዙሓት። ኮትስ እቲ ኣብኡ ዝመጸ እንድሕር ናትካ ኢልካ መደብካ ተዋሂብካ ኣብ ህዝባዊ ግንባር ብዘለካ ኢኻ ክተድምዕ ኢኻ ትጽዕር። በርከ ከምዚ ሓሚቑ ተጉላባነት ኣርእዩ ገለ ክትበሃል ኣይትደልን ኢኻ። ሕጂስ ኣብቲ እዋን ኣነ ሕጂ ኣብ ጎሚስታ እየ ጀሚረ፣ ኣብ ጎሚስታ እየ ተመዲበ። ብድሕሪኡ ምስ ምዝላቕ ካብ ማይ ህመት ንቐብርወት ክነዝልቕ ከለና ጸላኢ ብሰሜናዊ ምብራቕ ሳሕል ምስ መጸ ንማይ ህመት ገዲፍና ንቀብርወት ኢና ኣቲና። ሽዑ ንመካኒክ ቀይረ ማለት እዩ። ስጋብ ሕጅስ ኣብ መካኒክ ነዊሕ ዓመት ቀጺለ። እወ፣ ደሓር ካብ ቀብርወት ደሓር ንዓራግ ማለት እዩ። እቲ መጀመርያ ግዕዞና ካብ ማይ ህመት፣ ሕጂ መጓዓዝያ ክትግዕዝ ከለኻ ካብ ሓደ ናብ ሓደ ቦታ ኣዝዩ ገፊሕን ብርቱዕን ስራሕ ይደለካ። ምኽንያቱ መዓት ሮታሜ፣ መዓት መካይን፣ መዓት ሓጺን ይደለካ። ንዚ ኩሉ ሓደ ብሓደ ክተጉዕዞ ይደለካ። ካብ ሓደ ቦታ ናብ ሓደ ቦታ ክተትርፍ የብልካን። ምኽንያቱ ናይ መሰረት መንቀሳቐሲኻ እሱ እዩ። ካልእ ትረኽቦ ሓድሽ ማኪና የላን፣ ትረኽቦ ሓድሽ ስፔር የለን። ካብኡ እዛ ጎማ እዚኣ ኣረጊት ኢልኪ ትቕይርያ። ኣብ ቀጻሊ ተመሊስኪ ምስ ሰኣንኪ ነታ ኣረጊት ከኣ ካልእ ጽገና ጌርኪ፣ ጥበብ ጌርኪ ከኣ ማኪና ለቢሳቶ ከም ትኸይድ ትገብር። ብጣዕሚ መጓዓዝያ ዘሕልፎ ሽግር እዩ፣ ከቢድ እዩ። ብምሉአን ባህርያዊ በሊሕ ካራ እየን። ሕማቕ ትበሃል ካብ መጓዓዝያ፣ ዋላ እታ ሕማቕ ዝጸንሐት ሕማቕ ትበሃል ርኢና ኣይንፈልጥን ኢና። ብሞይአን ኣዝየን ንፉዓት፣ ብተመክሮ ናይ ቃልሲ ከኣ ኣዝየን ንፉዓት፣ ከም ኣዴታትን ከም ኣሕዋትን ኮይነን ክኣልያን ወይ ከቕንኣን ክሕብሕባን ዝኸኣላ ስለ ዝኾና፣ ኣሰረን ንምስዓብ ከኣ ክጽግመኒ ኣይከኣለን። መግለጺ ዘይብሉ ታሪኽን ስራሕን ከም ዝነበረ ይገልጽ። ሕሉፍ ሓሊፍዎ ለይትን መዓልትን ኣብ ግዜ ኩነታት ይስራሕ ከም ዝነበረ፣ ጋራጃት መካይን ይስርሓ ከም ዝነበራ፣ ተሰሪሐን ንሜዳ ይኸዳ ከም ዝነበራ። ብታሕቲ ኣቲኻ ግን ኣሎ ታሽሙ እዚ መልዓሊ ኣለዎም። ብኸምኡ ታሽሙ ትገብሮ። ኣብ ሜዳ ግን ከምኡ ኣይነበረን። ምስ ፈታሕካዮ ብሕቖኻ ከምዚ ጌርካ ትድግፎ ወይ ኣጉናድ ዕንጨቲ እቲኻ ከምዚ ጌርካ ትፈትሕ። ዕንጨቲ ተእትወሉ በዚ፣ በቲ ከኣ ከምኡ ብከምኡ ኢኻ ትፈትሖ። ኣብዚ ግን ሕጂ መሳርሒ ኣለዎም። ሕጂ እቲ ባሌስትራ ናይ ጓል ሓጂ ደሓን ንግደፎ፣ ኣብቲ ሓቂ ብኣካል ስለ ዝነበርና፣ እቲ ዘይ ኣልዒልካ ኣብ ትሕቲ ማኪና ኣቲኻ ተጸቒጥካ ፈቲሕካ ኣውሪድካ ክትሰቕሎ እቲ ዘይከኣል ግን እሞ ከም ጓል ኣንስተይቲ እሞ ኩሉ ረኣኢኻ እታ ዲስኮ ፍርሴነ ናይ እነትረሲ እታ ዝኸበደት እታ ዝፈልጣ ሰብ ከባድ እያ እዚኣ። ነዚ ማዕረ ነዚኣ ተጸጊማ ባዕላ ሰቒላ ባዕላ ተውርዶ ነይራ። ሕጂ ካብቶም ኣለዉ ዝበሃሉ ደቂ ተባዕትዮ ዳርጋ ልዕሊኦም እንተዘይበልኳስ ማዕሪኦም ትመጽእ። እቲ ሓያል ጎድኒ ናታስ ኣለዋ ማለት እዩ። መጓዓዝያ እቲ ዘሕለፈቶ ንእምኒ ከይተረፈ ወቒራ ሰብ ከም ትገብር፣ በረንዳ ኣደይ ካብዚ ምሕላው እየ ከይደ። ጸገም በጀካ ምጉያይ ካልእ ዝፈልጦ ነገር ኣይነበረንን። ደድሕሪ ክኢላ እንተ ደኣ ኸይድካስ፣ ዘዝገበራ ኢኻ ክትገብር ትፍትን። ሕጂ ደድሕሪኣ ስለ ትኸይድ ደድሕርታ ስራሕ፣ ዋላ ሓንቲ ክጽግም ዝኽእል ኣይነበረን። ዝያዳ ኣነ ከማን ከምዚ ናይ መሃይም ስራሕ ኮይኑ ይስምዓኒ ነይሩ። ምኽንያቱ ናይ ምቑላብ ተኽእሎስ ላዕሊ ነይሩ ክብል እኽእል፣ በቲ ሽዑ ደረጃ ማለት እዩ። ሽዑ መንእሰያት ደቂ ኣንስትዮና ዝነበራ ንሕና በቲ ንፈልጠን በዓል ስተል እየን። ስተል፣ ዜነብ፣ እተን ዝነኣሳ ናይ መጓዓዝያና በዓል እዚኣ እየን ነይረን። ካልኦት እውን ነይረን ምንባር ግን ድሒረን ዝመጻ በዓል ጅሮም ነይረን እየን። ካልኦት ብዙሓት ነይረን። መዓት ሞያ ኣጥርየን ኣብቲ ሓጺን ኣዝየን በላሕቲ ነይረን። ግን እቲ ዘጋጠመ ወራራት፣ ገለ ከቲቱ፣ ገለ መስዋእቲ ተፈልዩ፣ ገለ እውን ተሪፉ፣ ኣብቲ ሞያ እውን ወነን ዘየጥፍኣ ስጋብ ሕጂ ኣለዋና። ውሕጅ ነፋሪት ዓምበርበር ስፖርተኛ ድሃረመትልና ነፋሪት ከምዚኣ ውሕጅ ኣትይዋ ደፊኤ እንዳገምጠልኳ ከለኹ ውሕጅ መጺኡ፣ ውሕጅ መጺኡ ኣውጺኤያ ማለት እዩ። ምስ ኣምጻእኽዋ እቲ ውሕጅ ፍርቂ ነብሰይ ወሲዱኒ። ኣጊዳ ኣነ እዚኣ ክትግጠም ስለ ዝነበረት ማይ ከይኣትዋ ኢለ መጺኤ ወቀዲምና ከ ውሕጅ። ኣጋጣሚና ከይሰገርኩ ስለ ዝጸናሕኩ እየ። ስጋዕ ከምዚ ዓይነት ወድና ጓልና ኩሉ ብማዕረ እሞ ብሰሓቕ ብጸወታ ጾምና ሓዲርና ኢልና ኣይንፈልጥ፣ ረሲሕና ኢልና ኣይንፈልጥ። እዚ ካምቢዮ መቶረ ክተውርዲ ከለኽሲ ግድን እዩ ዓበይቲ ክሪካት የድልየኪ፣ ስታንጋታት ከምዚ በራንኮ ዓይነት። እዚ ሕጂ እቶም ካብ ኣስመራ ክኢላታት ኮይኖም ዝመጹ ከም በዓል ምክኤል ፍሳየ ብዙሓት እዮም ነይሮም፣ በዓል ገብራይ ዘርኤ፣ በዓል ባዱ፣ በዓል ተኽለ ባርያ፣ ወልድ ባርያ ብዙሓት እዮም። ሕጂ እዚኦም ይጣበቡ። ኣነ ዝዝክር ዝጸንሓኒ ሽዑ፣ ዝዝክረን ስጋብ ሸሞንተ ትሽዓተ ደቂ ኣንስትዮ መሂምት ጸኒሐናና እየን ኣብቲ ጋራጅ ማለት እዩ። ካብዚኣተን ሓንቲ ንሳ እያ። ገለ ብህይወት ኣለዋ፣ ገለ ኸኣ ብመስዋእቲ ዝተፈልያ ኣለዋ። ኣብነት ከም በዓል ሳባ ተስፋይ ብህይወት የላን። ሕጂ ካብተን ዝበለጸት ኤሌክትሪችሳ ክኢላ ምስኣተን መሰተአን ኮይና ኣብ ስራሕ ትዋሳእ ዝነበረት እያ። ድሒራ እውን ድሕሪ ናጽነት ኣትያ እውን ኣብ ዓምበርበብ ብልጽቲ ክኢላ ናይ ኤሌክትሪችሳ ዝነበረት ሰብ ሳባ ተስፋይ ይፈልጥ ካብኣተን ሓንቲ ማለት እዩ። ብህይወት ዘየላ ኣብ መስዋእቲ ተፈልየና። ካብ ደገ ዝመጻ ነይራና ንሓፋሽ ውድባት ዳርጋ 50 ገለስ ንኸውን ኢና፣ 60 ከማን ንበጽሕ ንኸውን። ነዊሒቲ ግዜ ግን ዳሕራይ ትግምግሞን ኢኻ፣ ወድኻ ጓልካ ኩልኻ ሓደ ስለ ትመስል፣ ኩልኻ ትጎዪ፣ ኩልኻ ትኣቱ፣ ኩልኻ ትሰርሕ ስለ ዝነበርካ፣ ክትግምግሞ ኣይትኽእልን ኢኻ። ክንደይ ቁጽሪ ኣሎ፣ ገለ እቲ ግዜ ነዊሑ። ድሕሪ ናጽነት ተጣይሳ እኳ እንተነበረት፣ ነዊሕ ከይጸንሐት እያ ናብቲ ኣብ ገድሊ ንዓመታት ዝሰራሓትሉ ሞያ ተመሊሳ። ኣብ ጋራጅ ደቀምሓረ ተመዲባ ኸኣ ነቲ እትፈትዎ ሞያ ክትቅጽሎ ዕድል ረኺባ። እወ፣ ሕጂ ጓል ሰመረ እንታይ እያ፣ ኣበየናይ ሞያ ጸኒሓ እንተልክኒ፣ ኣብ ናይ መካኒክ ሞያ እያ ጸኒሓ። ኣብ ማይህመት ዳርጋ ሰለስተ ኣርባዕተ ወርሒ፣ ሓሙሽተ ወርሒ ከማን ንገብር ስጋዕ ትምህርትና ንዛዝም። ኣብኣ ገዲፍናያ፣ ካብኣ ተመዲብና ንኸረን ምስ ከድና፣ ገሌና ንኸረን፣ እቲ ብኡ ነበረ ፍተራሪ፣ 48 ተምሃሮ ፍተራሪ ነይርና። መጀመርያ ኣብ ትምህርትን መጽናዕትን ንመጀመርያ ብህዝባዊ ግንባር፣ እዚ ናይ ቴክኒክ መባእታዊ ትምህርቲ ኣብ ማይህመት እዩ ተጀሚሩ። መጓዓዝያ ነብሱ ክኽእል ኣለዎ ስለ ተባህለ፣ ብኡ ሰልጢና ንሕና ኸኣ ኣብ ፈቖዶ ዝነበረ ጋራጅ ደቀምሓረ፣ ፍልፍል፣ ከረን፣ ዓገት፣ ማይህመት፣ ኣብዚኦም ኢና ፋሕ ኢልና ነይርና። ኣብዚ ፋሕ ኣብ ዝበልናሉ ንሕና ንከረን በጺሕና ተመዲብና ማለት እዩ። ኣብ ከረን ከኣ ኣርኪባትና ማለት እዩ። ከም መካኒክ ተመዲባ ስጋዕ ምዝላቕ 79 ኣብ ከረን ነይራ ማለት እዩ። ስለዚ ስራሕ መካኒክ ብዘይ ካልኣይ ዝስራሕ ኣይኮነን። ኣብ ዓይኒ ሓቂ ኣብ ገሊኡ ገሊኡ ደቑቕ ዝበለ እምበር፣ ከቢድ እዩ። ምኽንያቱስ ሓደ ሮታ እንተ ደኣ ፈቲሕካስ ነዛ ጎማ ሓፍ ኣቢልካ ክትገጥም እውን፣ ቁሩብ ሓገዝ ትደሊ ኢኻ፣ ክብደት ኣለዎ። ግን ብቕዓት እንተ ደኣ ሃልዩ ሓደ ጸገም የለን፣ ኩሉ ሰብ እዩ ዝሕግዘካ። ናይ ሓባር ስራሕ እዩ ከኣ ነይሩ እቲ ቃልሲ። ኣብ ጥቓኻ ዘለዉ ስራሕ ወዲኤ ኢሉ ገዲፉካ ኣይከይድን እዩ። ተሓጋጊዝካ፣ ገሌኻ ብፍልጠት፣ ገሌኻ ብጉልበት፣ ኩሉ ሳዕ ናይ ምትኽኻእ ስለ ዝነበረ ኸኣ፣ ዋላ ሓንቲ ጸገም ኣይነበረን። ጓል ሰመረ ግን ኣዝያ፣ ኣዝያ ካብተን ንፉዓት ደቂ ኣንስትዮ ናይ መጓዓዝያ ከም ዝነበረት ጥራይ እየ ክገልጽ ዝኽእል። ስጋዕ መወዳእታ ከኣ እታ ድፋዕ ከኣ ክጥሕስ ኣይደልን እየ። ስጋብ ሕጂ ድሌት ናተይ እዩ። ኣብዛ ናይ ትማል፣ እዛ ናይ ትማል እዛ ናይ ወያነ ኩነታት ኣብኣ ጥራሕ ዘይተሳተፍኩ። እምበር ኩሉ ምስ ካሴታ ኣብ ነፍሲ ወከፍ ቦታ ኣቱ ነይረ። ሳልሳይ ወራር ናይ ወያነ ናይ ባረንቱ እተታሕዘሉ ኣዝሊቕና ዝተባህለሉ 40 ኣፉ ዝጸዓነት፣ ምሉእ ሰርቪስ ጌርናላ 72 ቡምባ ተደርብዩልና እዩ። ንፍዕቲ እያ። ስጋብ ሕጂ ህይወታ ትመርሕ ከም ሰባ፣ ከምዚ ዝርእዮ ዘለኹ ኸኣ ናታ ሕርሻ ጌራ ገለ ገዝኣ ጌራ። ዋእ፣ ንፍዕቲ ጓል ሰመረ ደኣ። ምስዚ ኩሉ ጸገማሲ ስቲልሲ ገና እያ ደላ እየ ዝብል። ኣብነታዊት ንዓና ጥራሕ ዘይኮነስ ንኹሉ እያ ኣብነታዊት ጓል ሰመረ። እቲ ዘላቶ ኣካይዳኣን መንፋዕታን ከኣ ይቕጽል ኣሎ። ስጋዕ ደላ ክትቅጽሎ ከኣ ይላቦ። ዝኸበርኩም ተዓዘብትና፣ መደብ ዋልታ ሚኒስትሪ ምክልኻል ንሎሚ ዘዳለናዮ ትሕዝቶና እዚ ክትከታተልዎ ዝጸናሕኩም እዩ። ኣብ ቀጻሊ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ከምቲ ልሙድ ኣብ ዘለኹሞ ሰላምን ጥዕናን እንዳተመነና መደብና ክንዛዝም ኢና። ደሓን ቅንዩ።